ሎሚ ብዛዕባ ቲክቶክ ዝምልከት ቶማስ ዝተባህለ ተዋሳኣይ ኣብ ኢትዮጵያ ዘሎ ኤርትራዊ ይመስለኒ፣ ገለ ርእይቶ ክህብ ሰሚዐዮ፣ ኣዝያ ኣገዳሲ ኮይና ተሰሚዓኒ። ኩላትና ንዛረበሉ ጉዳይ ኣሎ፣ ምስ ቲክቶክ ተኣሳር። ግን ሽግር እንታይ መስለካ? ንኣብነት ተጠቀምቲ ኤርትራውያን ቲክቶከራት ክንደይ ቆጺርካዮም ካብ 300 ይበዝሑን እዮም። እቲ ዝከታተል ግን ልዕሊ 300,000 ሰብ እዩ። ስለዚ ዝኾነ ይኹን ምሕጽንታ ክተቕርብ ተኾንካ ናብቲ ተኸታታሊ እዩ። እዚ ተኸታታሊ እዚ ቲክቶክ እንታይ ዓይነት ኣልጎሪዝም ኣለዎ መስለካ? ነቲ ስኻ ካብ መጀመርያ ክሳብ መወዳእታ ዝወዳእካዮ ቪድዮ ናቱ ሲሚላሪቲ ዘለዎም ንዑ ዝመሳሰሉ ቪድዮ እዩ ብድሕሪኡ ዘጽንሓልካ። ፎሎ ዝገበርካዮም ሰባት ከምኡ። እስኻ ሪኣክት ትገብረሎም፣ ላይክ ዲኻ ክትገብረሎም፣ ኮመንት ዲኻ ትጽሕፈሎም፣ ናብ ካልእ ሰብ ዲኻ ሼር ክትገብሮም፣ ቪድዮም ዲኻ እቲ ዱሬሽን ብምሉእ ክትውድኦ፣ ኣብ ከምኡ ተመርኪሱ እዩ ዓይነት ቪድዮታት ዘዳልወልካ። ንኣብነት ጢኑ ላንጉጅ ዝምህር ኣብ ሓደ ኣካውንት እንድሕር ትከታተሎ ኣለኻ፣ ብዛዕባ እቲ ላንጉጅ ትርኢ ከም ዘለኻ ፈሊጡ ናይ ስፓኒሽ ናይ ገለመለ እንዳቐረበልካ እዩ ዝኸይድ። ትርዳእ ኣለኻ ኣበሃላይ? ስለዚ ኩሉ ተጠቃሚ ቲክቶክ፣ ቲክቶክ ብጣዕሚ ኣገዳሲ ነገር እዩ። ተረዲእካኒ? ስለዚ እንታይ ክርኢ ከም ዘለዎ ንነብሱ ክምድበላ ኣለዎ። ልክዕ ከምዚ መሪጽና ንበልዕ፣ መሪጽና ክንርኢ ኣለና። ንምንታይ ግዜና ኣብ ዘይጠቅም ግዜ ነጥፍኦ? ንኣብነት ኣነ ዝኾነ ዓይነት ትምህርቲ ኣየድልየኒ፣ ኮሜዲ እንድሕር ክርኢ ደሊ ኮይነ ነቲ ኮሜዲ ጥራይ ክርእዮ ኣለኒ። ምክንያቱ ምዝንጋዕ እንድሕር ዕግበተይ ኮይኑ ይዘናጋዕ፣ ጸገም ዘለዎ ኣይኮነን። እቶም ኣብ ቲክቶክ ምንም ጥቕሚ ዘይብሎም ክንሶም ቲክቶከራት ኮይኖም ሰብ ከዘናግዑ ገለገለ ዝውዕሉ ኸኣ ዕግበቶም እዩ፣ ስርሖም እዩ። ዘኸስስ ወላ ሓንቲ ምኽንያት የብሎምን። ገለ ገለ ሰባት ኣብ ቲክቶክ ከምዚ መዓልታዊ ትምህርቲ ሰድድ እየ፣ ሓንቲ ቃል ኣብ መዓልቲ፣ ሓንቲ ሓረግ ኣብ መዓልቲ ጌርካ ቋንቋኻ ተማዕብል ትኽእል ኢኻ ክብሎም ከለኹ፣ ኦ ቲክቶክ ጸርፊ ጥራይ ትርፈና ይብሉኒ። ሕጂ ብዙሕ ግዜ ከም ዝብሉኒ ስለ ዝነበሩ እዛ ናይ ቶማስ ትማሊ ዘቕረባ ኣገዳሲ ኮይና ስሚዓትኒ ቁሩብ ከብርሃ ደልየ። ቲክቶክ ንተፈላለዩ ሰባት ዝመጾም ትሕዝቶ በበይኑ እዩ። ንዓይ ጸርፊ ዘይመጻ እንተኾይኑ ወይ ከዓ ኣነ እንድሕር ጸርፊ ዘይደሊ ኮይነ ጸርፊ ይመጸኒ። ብኸመይ እዩ ቲክቶክ ትሰርሕ? ኣልጎሪዝም ኢሉ ይገልጾ ነይሩ፣ ግን ኣብ መንጎ ዲስካስ ስለዝኾነ ብሓጺሩ ገሊጽዎ። ኣልጎሪዝም ብምንታይ ይሰርሕ ተልና፣ ሓደ ኮመንት፣ ካልኣይ ላይክ፣ ሳልሳይ እንድሕር ናይ 10 ደቂቕ ኮይና እታ ኣክቹዋል ቲክቶክ 10 ደቂቕ ኣላ፣ ናይ 3 ደቂቕ ኮይና 3 ደቂቕ ሙሉእ ጀሚራ ስጋዕ ትውድእ እንድሕር ኣፍካ ከፊትካ ርኢኻያ ፈቲኻያ ኣለኻ ማለት እዩ። እቲ ኣልጎሪዝም ነቲ ትሕዝቶ ኣይርእዮን እዩ። ማዕረ ክንደይ ፈቲኻያ ግን በቲ ንውሓት ናይ ግዜኻ እዩ። ክንደይ ርኢኻ ስጋዕ ትውድእ ርኢኻያ፣ ደጊምካያ፣ ኮመንት ጌርካላ፣ ላይክ ኢልካያ፣ ነዚ ኩሉ እዚ ካልኩሌት ገይሩ ድፈተኻያን ደይፈተኻያን ለሊ። ዛትስ ዋይ ንዓይስ ይመጻንን እዩ ክብሉ ዝሰምዖም ሰባት። ከምዚ ናይ ቋንቋ ደይትርኢ ኢንግሊሽ ዳሕተር ኢኻ እኮ ሓደ ቃል ኣብ መዓልቲ፣ ሓደ ሓረግ ኣብ መዓልቲ ኢለ ብዙሕ ግዜ ድመክር ኣነ ሰባት። ግን ንዓይስ ናይ ኢንግሊሽ ደይመጻኒ፣ ጸርፊ ጥራሕ ይመጻኒ። ኦኬ፣ ጸርፊ ኢኻ ትፈቱ ማለት እዩ። ሕጂ እቶም ዝጻረፉ ዘለዉ ተሓተቲ ኣይኮኑን እዩ ዝብል ነይሩ ቶማስ። ስለዚ እቲ ቲክቶክ ዘምጻልና እቲ ንሕና ዝፈተናዮ፣ እቲ ንሪኦ እዩ። ንኣብነት ገለ ክልተ ኤርትራውያን ኣለዉ ሉጋንዳ ዝምህሩ፣ ደይ 1 ደይ 2 እንዳበሉ ብተኸታታሊ ብዙሕ ጻዕሪ ገይሮም ሰብ ኣብቲ ዘለዎ ዓዲ ቋንቋ ምእንቲ ክመልኽ። ሕጂ ኣዝዩ ዝድነቕ ስራሕ እዩ። እንተኾነ ግን ብዙሕ ረኣይ የብሎምን ከወዳድሮ ከለኹ። እቶም ጸርፊ ዘብዝሑ ወይ ኣብ ጸርፊ ጥራሕ ኣድሂቦም ዝሰርሑ ሰባት ከኣ ሚእታት ኣሽሓት ሰዓቢ ኣለዎም። ስለዚ ስለምንታይ እዮም ሰዓቢ ዝረኽቡ እቲኦም? ስለምንታይ እዮም እቲኦም ሰዓቢ ዘይረኽቡ? እቶም ቲክቶክ ዝሰርሑ ኣይኮኑን፣ እቶም ቲክቶከራት ኣይኮኑን ነቲ ስራሕ ዘምጽኦ ዘለዉ። እቶም ቲክቶከራት ናብ ጸርፊ ከድህቡ ወይ ናብ ትምህርቲ ከድህቡ ወይ ናብ ቁም ነገር ከድህቡ ዝገብሮም እቲ ተዓዛቢ እዩ። እንተ ደኣ ተጻሪፍካ 100,000 ፎሎወርስ ትረክብ ኮይንካ እሞ ዝያዳ ረብሓ ትረክብ ኮይንካ፣ ደን ናብኡ ገጽካ ትዝንብል ግድነት እዩ። ነቲ ናይ ትምህርቲ ዋላ ሓደ ዝርእዮ ተዘየልዩ፣ እቲ ትምህርቲ ክምህር ኢሉ ዝተበገሰ፣ እቲ ናይ ቋንቋ ሉጋንዳ ንኣብነት ዝሃብኩ ኣብነት፣ መዓልታዊ ደይ 1 ደይ 2 እንዳበሉ 100 መዓልቲ ተኸታቲሎም ሰብ ቋንቋ ክምህሩ ፈቲኖም፣ ድሕር ዋላ ሓደ ዝረኣየ ዘየለ፣ ብዙሕ ዘተባብዕ ነገር የብሎም። እንዳተረፈ ከይድ ግድነት እዩ። ንዕኡ እንተንሪኦ እሱ ዝያዳ ምመጻና ነይሩ። ስለዚ ኣልጎሪዝም ንክንደይ ደቂቕ ርኢኻዮ፣ ላይክ ጌርካዮ ዶ፣ ኮመንት ጌርካሉ፣ ነዚ ኩሉ ኣብ ግምት ኣእትዩ ንዓኻ ዘምጻልካ። ስለዚ ጸርፊ ጥራሕ ድመጻካ ተልዩ፣ I'm sorry፣ ጸርፊ ኢኻ ትፈቱ ማለት እዩ። ነቲ ጸርፊ ዝመልኦ ትሕዝቶ ድሕሪ ኣፍካ ከፊትካ ክትርኢ ትውዕል ኣለኻ፣ ግድነት እሱ ክመጻካ። ጠቕሊሉ ከም ዘይመጽእ እውን ክትገብሮ ትኽእል ኢኻ። ኖት ኢንትረስትድ ትብል ወይ ከዓ ቅልቅል ምስ በለ ኣጥፍእ ተብሎ። እቲ ኩሉ ሻዕ ዝጸርፍ ሰብ ትፈልጦ ኢኻ። ነዞም ኩሉ ሻዕ ጸርፊ ዘቕርቡ ኤርትራውያን ኣይደለኻዮምን ኣይመጹኻን እዮም። ቅልቅል ምስ በለ ኣጥፍእ ተቢልካ፣ ቅልቅል ምስ በለ ኣጥፍእ ተቢልካ ወይ ኢንትረስትድ ኖት ኢንትረስትድ ዝብልካ መጻካ ሓደ ግዜ። ኖት ኢንትረስትድ ኢልካ ይድምስሱ ካብ ናትካ ኣይመጻካን እዩ። ስለዚ እቲ ስኻ ትደልዮ እዩ ዝመጻካ። ሕጂ ናብ ቲክቶክ ክንመጽእ፣ ቲክቶክ እቶም ቲክቶክ ዘቕርቡ ቁጽሮም ክንደይ ምዃኑ ዘየገድስ ውሑዳት እዮም። እቲ ተዓዛቢ ግን ሚእታት ኣሽሓት እዩ። ስለዚ እቲ ሚእታት ኣሽሓት እዩ ነቶም ተጻረፍቲ ኣብ ጸርፊ ከም ዘድህቡ ዘገድዶም ዘሎ። ተሓተቲ ኣይኮኑን እቶም ቲክቶክ ዘቕርቡ ዘለዉ። ምክንያቱ ተጻሪፎም ዝያዳ ዝረብሑ ተኾይኖም፣ ተጻሪፎም ዝያዳ ኣቓልቦን ዝያዳ ሪኣክሽን ዝረኽቡ ተኾይኖም፣ ብኡ መጠን ከኣ ዝያዳ ኣታዊ ዝረኽቡ ተኾይኖም፣ then it's not their fault። ነቲ ካልእ ቁም ነገር ዘቕርብ እንተንከታተሎ እሱ ዝያዳ ምመጻና። ንዓይ ጸርፊ ይመጻኒ፣ ምክንያቱ ኣይርእዮን እየ፣ ስግር ብሎ። ነቲ ሓደ ኸዓ ድራማ ዝፈቱ ኮይኑ፣ ተዋሳኣይ ኮይኑ እሞ እቲ ዝቐርብ ድራማታት ብኤርትራን ኩሉ ክመራመረሉ ክሓስበሉ ደሊ ኮይኑ ንዕኡ ጥራሕ ዘርኢ ተኮይኑ ካልእ ነገር ክመፅእ ከሎ ሕልፍ ድብሎ ተኮይኑ ድራማ ጥራሕ እዩ ዝመፁ። ነቲ ቋንቋ ሉጋንዳ ድልየኒ ኣሎ። ኣነ ኣብ ዩጋንዳ ቅመጥ ስለ ዘለኹ ሉጋንዳ ክእል ኣለኒ ዝበለ ከዓ ናይ ሉጋንዳ ጥራሕ መሪፁ እንድሕር ሓደ ሰሙን ርእዩ ድሕሪኡ ኩሉ ተደምሲሱ ናይ ሉጋንዳ ጥራሕ እዩ ዝመፁ። ስለዚ ነቲ ፀርፊ እዩ፣ ቲክቶክ ኣይጠቅምን እዩ ዝብሉ ሰባት ቲክቶክ ከም ዘይጠቅም ዝገብሮ እሶም እቶም ኣይጠቅምን እዩ ዝብሉ ዘለዉ እዮም። እቶም ቲክቶከራት ኣይኮኑን። እቶም ቲክቶከራት ኣብ ፀርፊ ከድህቡ ዝገበሮም ተዓዛቢ እዩ። እቶም ቲክቶከራት ኣብ ትምህርቲ ከየድህቡ ዝገበሮም እቲ ኣብ ትምህርቲ ዘድሃበ ኣቓልቦ ይስእን ስለ ዘሎ እዩ። ስለዚ ንሕና ኣብ ክንዲ ንቲክቶከራት ምፅራፍ ንነብስና ንተዓዘብ መጀመርያ። ኣነ እንታይ እየ ዝደሊ? እቲ ዝደለኻዮ ጥራሕ መሪፁ ክበካ ከዓ ቲክቶክ ሓደ ምዕቡል ዝኾነ ኣልጎሪዝም ዝበሃል ሲስተም ኣለዎ። ዘዝደለኻዮ ከምፃልካ ይኽእል እዩ። ስለዚ ተሓተቲ ንሕና ኢና። ቲክቶከራት ገዲፍና ንዓና ዝጠቕመና እንታይ እዩ ኢልና ንሕሰብ። ግዜና ነጥፍኣሉ፣ ዓይንና ንሓመሉስ እንታይ ኢና ክንረብሓሉ? ደርብሓና ኣየና ኢልና ክንፈልጥ ኣዝዩ ኣገዳሲ እዩ።